ኩሉ ዝስሕቐልካ ልቡ ሂቡ ዝፈትወካ ኣይኮነን። ብዙሕ ግዜ ጸላእትና ኣብ ርሑቕ ዘይኮኑስ ኣብ ቀረባና እዮም ዘለዉ። ኣብ ማእከል ሰሓቕናን ጸወታናን ተሓቢኦም ናይ ፍቕሪ ማስክ ተኸዲኖም እዮም ዝነብሩ። እንተኾነ ግን ሓቂ ንምጥፋእ ዝለበስዎ ክዳን ሓደ መዓልቲ ብናይ ቅንኢ ረሃጽ ክበላሾ ግድን እዩ። ዝተሓብአ ጸላኢ ከምቲ ኣብ ጸልማት ዝረአ ጽላሎት እዩ። ብርሃንካ ክሳብ ዝበርህ ኣይረአን። ብርሃንካ ደሚቑ ክበርህ፣ ሕልምታትካ ክጭበጡ፣ ስምካ ክገንን ምስ ጀመረ ግን እቲ ጸላኢ ካብቲ ዝተሓብአሉ ጸልማት ክወጽእ ይግደድ። ስለምንታይ? ምኽንያቱ ብርሃንካ ስለ ዘቃጽሎ። ጸላእትኻ ወይ ኸዓ ሕማቕ ዝምነዩልካ ሰባት ንምፍላጥ ብስለት፣ ምስትውዓልን ዓቕልን የድሊ። ዝጸልኡኻን ናትካ ውድቀት ዝደልዩ ሓሙሽተ ዓይነት ሰባት፣ ብፍላይ ቁጽሪ 4 ብጣዕሚ ክትጥንቀቐላ ዘለካ ነጥቢ እያ። ቀዳማይ፣ ኣብ ግዜ ዓወትካ ዘርእይዎ ስምዒት። ሓቀኛ ዓርኪ ኣብ ግዜ ጸገም ጥራይ ዘይኮነስ ኣብ ግዜ ዓወት እዩ ዝፍተን። ምኽንያቱ ምስ ሓደ ዝተጎድአ ሰብ ምድንጋጽ ቀሊል ክኸውን ይኽእል እዩ። ምስ ሓደ ዝተዓወተ ሰብ ብሓቂ ምሕጓስ ግን ልዑል መንፈሳዊ ብስለትን ጽሩይ ልብን ይሓትት። ሓደ ሕቡእ ጸላኢ ዓወትካ ምስ ሰምዐ እንኳዕ ሓጎሰካ ክብለካ ይኽእል እዩ። እንተኾነ ግን ዓይኑን ገጹን ነቲ ቃላቱ ኣይድግፎን። ሓቀኛ ሓጎስ ካብ ውሽጢ ዝምንጩ ብርሃን ኣለዎ። ናይ ቀናእ ሰብ ሰሓቕ ግን ዝሓረረን ዝተገደደን እዩ። ንዓወትካ ከም ሓደ ግዜ ጥራይ ሰሚዖም ቀልጢፎም ኣርእስቲ ንምቕያር ይፍትኑ። ንዓኻ ዝምልከት ጽቡቕ ነገር ክዝረብ ከሎ ኣብ ገጾም ናይ ዘይምርግጋእ ወይ ናይ ምጭናቕ ምልክት ይረአ። እዚ እቲ ዝኸፍአ መርኣያ ቅንኢ እዩ። ንዓወትካ ብዓቢኡ ክቕበልዎ ስለ ዘይክእሉ ክንክይዎ ይፍትኑ። ነቲ ንዓመታት ዝደኸምካሉ ስራሕ ኣጋጣሚ ኮይኑ እምበር ተራ ነገር እዩ ብምባል ትርጉም ከም ዘይብሉ ክገብርዎ ይፍትኑ። ዕላምኦም ንስኻ ኣብቲ ዓወትካ ከይትሕጎስ ምግባር እዩ። ጻዕርኻ፣ ብልሓትኻን ትግሃትካን ብምሉእ ሰሪዞም ነቲ ውጽኢት ምስ ዕድል ጥራይ የተሓሕዝዎ። እዚ ማለት ንስኻ ብቕዓት ስለ ዘለካ ዘይኮነስ ዕድል ስለ ዘቐንዐትካ ጥራይ እዩ ዝብል ሕቡእ መልእኽቲ ንምሕልላፍ እዩ። ሓደ ተንኮለኛ ሰብ ንዓወትካ ድሕሪ ምምጓስ ብኡ ንብኡ ግን ትብል ቃል ይውስኽ። ጽቡቕ ጌርካ ኣለኻ፣ ግን ሕጂ ተዓዊትካ ማለት ቀጻሊ ክትዕወት ማለት ኣይኮነን፣ ብዙሕ ይቐረካ እዩ ይብለካ። ደስ ዝብል ስራሕ እዩ፣ ግን ከምቲ ናይ እከለ ኣይበጽሐን ይብለካ። እዚ ዓይነት ኣገባብ ነቲ ዓወትካ ንምንኣስ ዝተሓሰበ እዩ። ሓደ ሓደ ግዜ ጸላኢኻ ብቓላት ኣይኮነን ዝወቕሰካ፣ ብስቕታ እዩ። ኩሉ ሰብ ክሕጎሰልካ ከሎ፣ ንሱ ግን ዋላ ሓንቲ ከም ዘይተፈጠረ ሸለል ይብለካ። እዚ ናይ ምኽላእ ስልቲ ይበሃል። ንዓወትካ ኣፍልጦ ብዘይምሃብ ትሑት ንኽስምዓካ ይጽዕሩ። ዓወትካ ምስ ሰምዑ ብምስምስ ምኽሪ ንዓኻ ዝትንክፍ ነገር ይዛረቡ። ሕጂ ተዓዊተ ኢልካ ከይትሕጎስ ወይ ብዙሕ ሰብ ክጸልኣካ እዩ እሞ ተጠንቀቕ ብምባል ኣብቲ ናይ ሓጎስ ግዜኻ ፍርሕን ጥርጣረን ክዘርኡ ይፍትኑ። ቅንኢ ካብ ትሑት ናይ ርእሰ ምትእምማን ዝምንጩ፣ ንስኻ ክትዕወት ከለኻ ንሳቶም ዘይበጽሕዎ ወይ ዘይገበርዎ ነገር ስለ ዘዘኻኽሮም ሕሰም ይስምዖም። ዓወትካ ንዓኻ ብርሃን እዩ፣ ንዓኣቶም ግን ጉድለቶም ዘርኢ መስትያት እዩ። ዓወትካ ንፈተውትኻን ጸላእትኻን መፍለዪ መንፊት እዩ። ሓቀኛ ዓወት ነቶም ብልቦም ዝፈትዉኻ የሐጉሶም፣ ነቶም ዝቐንኡልካ ግን የባርዖም። ስለዚ ሓደ ሰብ ንዓወትካ ከቃልሎ እንተፈቲኑ፣ እቲ ጸገም ኣብቲ ዓወትካ ዘይኮነስ ኣብቲ ናይቲ ሰብ ሕሙም ስነ ልቦና ምዃኑ ተገንዚብካ ብሰሓቕን ብዝያዳ ብምስራሕን ክትምልሰሉ ይግባእ። ዓወትካ ብናይ ሰባት ቅንኢ ኣይትለክዖ፣ ብናይ ውሽጥኻ ዕግበት ጥራይ መዝኖ። ካልኣይ፣ ሃናጺ ዘይኮነ ነቐፌታ። ሓደ ጸላኢ ንነቐፌታ ከም ዋልታ ይጥቀመሉ እዩ። ንሓደ ሰብ ክትሃርም እንተደሊኻ፣ ብስም ስራሕ ወይ ብስም ምኽሪ ሃርም ዝብል ሜላ ይጥቀሙ። እቲ ሓሳብ ንዓኻ ንምእራም ዘይኮነስ፣ ኣብ ውሽጥኻ ናይ ትሕትና ስምዒት ንምፍጣር እዩ። ሓቀኛ ነቐፌታ ንጌጋኻ ይነቅፍ፣ ሕሱም ነቐፌታ ግን ንመንነትካ እዩ ዝነቅፍ። ሓቀኛ ፈታዊ ከምቲ ኣብ ቅድሚ ሰብ ዝግበር ወቐሳ ውርደት እዩ ዝበሃል፣ ሓቀኛ ፈታዊ ንጌጋኻ ሸፊኑ ብሚስጥር ጸዊዑ ብኽብረት የረድኣካ። ዕላምኡ ንስኻ ንኽትመሓየሽ እምበር ሰብ ክፈልጥ ኣይኮነን። ጸላኢ ግን መድረኽ ይደሊ። ኣብ ቅድሚ ብዙሕ ሰብ ኣብ ኣኼባ ወይ ኣብ ማሕበራዊ መራኸቢታት ይመርጽ። ዕላምኡ ንዓኻ ንምእራም ዘይኮነስ ምስክር ዘለዎ ውርደት ምፍጣር እዩ። ሰባት ንዓኻ ትሑት ገይሮም ክርእዩኻ ይደሊ። ጸላኢኻ ክነቕፈካ ከሎ መብዛሕትኡ ግዜ ብላግጺ እዩ ዝገብሮ። ንጌጋኻ ኣጋኒኑ ንብልሓትካ ድማ ኣናኢሱ የቕርቦ። ንስኻስ ከምዚ ክትገብር ካብ መዓስ ጀሚርካ? ወይ እዚ እኮ ካብ ዓቕምኻ ንላዕሊ እዩ ብምባል ኣብ ተውህቦኻ ጥርጣረ ከም ዝሓድረካ ይገብር። እዚ ስነ ልቦናዊ ውግእ እዩ። ጸላኢ ንሓደ ጽቡቕ ዝገበርካዮ ነገር እውን ከይተረፈ ነቐፌታ ይረኽበሉ እዩ። ንኣብነት ለጋስ እንተኾይንካ ንሰባት ክትጥብር ኢኻ ከምዚ ትገብር ይብለካ። ንፉዕ እንተኾይንካ ትዕቢተኛ ኢኻ ይብለካ። እዚ ማለት እቲ ጸገም ኣብቲ ተግባርካ ዘይኮነስ ኣብቲ ንሱ ንዓኻ ዝጥምተሉ ጸሊም መነጽር እዩ ዘሎ። ነቐፌታ ካብ ሓቀኛ ዓርኪ ምስ ዝኸውን ከም ወርቂ እዩ። የጽርየካን በሊሕ ይገብረካ። ካብ ጸላኢ ምስ ዝኸውን ግን ከም መርዚ እዩ፣ ሞራልካ ሰይሩ ክቐብረካ ይደሊ። ሓቀኛ ፈታዊ ኣብ ክሳድካ ይሓቑፈካ እሞ ኣብ እዝንኻ ሕሹኽ ይብለካ። ጸላኢ ግን ኣብ ኣደባባይ ደው ኢሉ ንዓኻ ክእርም ዝመስል ግን ኸዓ ንዓኻ ዝቐትል እምኒ ይድብረልካ። ስለዚ ነቐፌታ ክመጸካ ከሎ ቀልጢፍካ ኣይትቆጣዕ። ቅድም እቲ ነቓፊ መን እዩ ኢልካ ሕተት። ካብ ፈታዊ እንተኾይኑ ተመሃረሉ፣ ካብ ጸላኢ እንተኾይኑ ግን ከም ሓመድ ኣራጊፍካዮ ዕላማኻ ቀጽል። ሳልሳይ፣ ንዘረባኻ ምቁራጽ ወይ ዘይምግዳስ። ዘረባኻ ምቁራጽ ተራ ናይ ስነ ስርዓት ጸገም ጥራይ ኣይኮነን። ንሱ ናይ ስልጣን ወይ ናይ ላዕላውነት ምንጽብራቕ እዩ። ሓደ ሰብ ዘረባኻ ክቆርጽ ከሎ ብዘይ ቃላት ዝዛረቦ ዘሎ መልእኽቲ እዚ እዩ። እቲ ንስኻ ትብሎ ዘለኻ ካብቲ ኣነ ዝብሎ ኣይዓብን እዩ። ስለዚ ስቕ በል እሞ ንኣይ ስምዐኒ። እዚ ተግባር እዚ ንዓኻ ከም ሰብ ኣገዳሲ ዘይኮንካ ጌርካ ናይ ምቑጻር ፈተነ እዩ። ጸላኢ ሓሳባትካ ንኸይትውድእ ብምግባር ኣብ ውሽጥኻ ናይ ዘይምስማዕን ናይ ተስፋ ምቑራጽን ስምዒት ክፈጥር ይጽዕር። ካብ ጽልኢ ንላዕሊ ዘቐንዙ ሸለልትነት እዩ። ጸላኢኻ ንስኻ ትዛረቦ ዘለኻ ነገር ከም ዘይሰምዖ ክመስል ከሎ፣ ወይ ድማ ትዛረብ እናሃለኻ ቴሌፎኑ ክጥውቕ፣ ናብ ካልእ ገጹ ክጥምት፣ ወይ ምስ ካልእ ሰብ ክዛረብ ከሎ፣ ንሱ ስነ ልቦናዊ ምንጻል ይፍጽም ኣሎ። እዚ ማለት ንዓይ ዋላ ሓንቲ ኣይትረብሕን ኢኻ፣ ቃላትካ ድማ ትርጉም የብሎምን ዝብል ናይ ንዕቀት ምልክት እዩ። እዚ ዓይነት ሰብ ንዓኻ ንምጉዳእ እምኒ ኣይድብረልካን ይኸውን፣ ግን ድማ ብመንፈስ ይቐትለካ ኣሎ። ሓደ ጸላኢ ዘረባኻ ምስ ወዳእካ፣ "እወ፣ ግን እዚ እኮ ኩሉ ሰብ ዝፈልጦ እዩ" ወይ "እዚ እኮ ዘገድስ ኣርእስቲ ኣይኮነን" ብምባል ነቲ ዝተዛረብካሉ ረዚን ሓሳብ ከም ተራ ነገር ከርእዮ ይፍትን። እዚ ንዓኻ ኣብ ቅድሚ ርእስኻን ኣብ ቅድሚ ሰባትን ክትናሾ ዝግበር ውጥን እዩ። ንሱ ንዓኻ ከም ዓሻ ወይ ዘይጠቅም ሓሳብ ዘለዎ ሰብ ገይሩ ክስእለካ ይደሊ። ንስኻ ብዛዕባ ሓደ ኣገዳሲ ነገር ክትዛረብ ከለኻ፣ ንሱ ጽን ኢሉ ድሕሪ ምጽባይ፣ ዋላ ሓንቲ ምላሽ ከይሃበ፣ ቀጥታ ናብ ካልእ ንዓኻ ዘይምልከት ኣርእስቲ ይዘልል። እዚ ተግባር እዚ ቃላትካ ግቡእ ኣቓልቦ ክወሃቦ ኣይግብኦን እዩ ዝብል ንዕቀት እዩ። ንዓኻ ኣብቲ ዝርርብ ተሳታፊ ዘይኮነስ ተዓዛቢ ጥራይ ክትኸውን ይፈርደካ። ምስማዕ ናይ ፍቕርን ክብረትን መግለጺ እዩ። ዘይምስማዕን ምቁራጽን ግን ናይ ጽልእን ንዕቀትን መሳርሒ እዩ። ሓደ ሰብ ንዘረባኻ ዋጋ እንተዘይሂብዎ፣ ንዓኻ ከም ሰብ ዋጋ ሂቡካ የለን ማለት እዩ። ስለዚ ቃላትካ ንዘኽብሩ፣ ንሓሳብካ ንዝሰምዑ፣ ከይተዛረብካ እውን ንዝርድኡኻ ሰባት ጥራይ መድረኽ ሃቦም። ራብዓይ፣ ብዛዕባ ሕልምኻን መደብካን ክትዛረብ ከለኻ ተስፋ ምቑራጽ። ጸላኢኻ "ኣነ እኮ ስለ ዝጸላእኩኻ ኣይኮንኩን፣ ግን ጭቡጥ ክትኸውን ስለ ዘለካ እዩ" ብምባል እዮም ዝጅምሩ። ንተንኮሉ ብሓልዮት ይሽፍኖ። ንሳቶም ዝብልዎ "ንዓኻ ኢለ እየ እምበር፣ እዚ እኮ ኣብ ሃገርና ኣይሰርሕን እዩ" ወይ "ብዙሓት ካባኻ ዝሓሹ ፈቲኖም ኣይተዓወቱን" ይብሉኻ። ዕላምኦም ንዓኻ ካብ ጌጋ ምኽልኻል ዘይኮነስ፣ ገና ከይበቖልካ ኣብ ውሽጢ ልብኻ ከም ዝመክን ምግባር እዩ። ሕልሚ ትብዓት ይሓትት፣ ጸላኢ ድማ ነቲ ትብዓትካ ብፍርሒ ክትካእ ይጽዕር። ንስኻ ብዛዕባ እቲ ዕድላት ክትዛረብ ከለኻ፣ ንሱ ብዛዕባ እቲ ሓደጋታት ጥራይ ይዛረብ። ንስኻ ክትነፍር ክትዳሎ ከለኻ፣ ንሱ ብዛዕባ እቲ ክትወድቐሉ እትኽእል ቁመት ይነግረካ። ንስኻ ብዛዕባ ብርሃን ክትዛረብ ከለኻ፣ ንሱ ብዛዕባ እቲ ዝመጽእ ጸልማት የጠንቅቐካ። እዚ ናይ ተስፋ ምቑራጽ ስነ ልቦና ንነብስኻ ክትጠራጠርን ክገብሮ እኽእል ድየ ኢልካ ክትሓትትን ንምግዳድ ዝግበር ውጥን እዩ። ሓደ ሰብ ንሕልምኻ ዝጸልኣሉ ምኽንያት ንዓኻ ስለ ዘይፈትወካ ጥራይ ዘይኮነስ፣ ሕልምኻ ንዓታቶም ውዱቓት ከም ዝኾኑ ስለ ዘዘኻኽሮም እዩ። ንስኻ ክትዓቢ ምስ እትሓስብ፣ ንሳቶም ኣብ ዘለውዎ ደው ኢሎም ከም ዘለዉ ይርድኦም። ንስኻ ክትጽዕር ክትጅምር ከለኻ፣ ንሳቶም ሰነፋት ምዃኖም ይቃላዕ። ስለዚ ንሕልምኻ ብምንሻው፣ ንዓኻ ናብቲ ናታቶም ናይ ትሕትናን ተራነትን ደረጃ ከውርዱኻ ይፍትኑ። ኩሉ ሰብ ሕልምኻ ክሰምዕ ብቕዓት የብሉን። ሕልሚ ከም ቆልዓ እዩ። ገና ከይዓበየን ከይጸንዐን ንጸላኢኻ እንተርኢኻዮ ክቖስሎ ይኽእል እዩ። ሓቀኛ ፈታዊ ከመይ ገይረ ክሕግዘካ ይብል። ጸላኢ ግን ስለምንታይ ክትፈሽል ከም እትኽእል ይዝርዝረልካ። ጸላኢ ኣብ ክንዲ ንኽትነፍር ክንፊ ዝህበካ፣ ሰማይ ርሑቕ እዩ እናበለ ኣእጋርካ ንምእሳር ይጽዕር። ሕልምኻ ናትካ እዩ፣ ካልእ ሰብ ኣይከኣልን ስለ ዝበለ ጥራይ ድማ ኣይከኣልን ማለት ኣይኮነን። ንብርሃንካ ዘይፈትዉ ሰባት ኣብ ጸልማትካ ክትነብር እዮም ዝደልዩ። ስለዚ ሕልምኻ ካብቶም ተስፋ ቆረጽቲ ሕብኣዮ እሞ ምስቶም ክትነፍር ዘተባብዑኻ ተጓዓዝ። ሓምሻይ፣ ኣብ ንእሽቶ ጌጋኻ ምጉሃይ። ጸላኢኻ ንጌጋኻ ብመጉልሒ መስትያት እዩ ዝጥምቶ። ንሓንቲ ንእሽቶ ትርጉም ዘይብላ ጌጋ፣ ንኣብነት ኣብ ሓደ ስራሕ ዝተገበረ ናይ ቃላት ጌጋ ወይ ሓንቲ ንእሽቶ ናይ ግዜ ምድንጓይ፣ ከም ዓቢ ጥልመት ወይ ከም ናይ ብቕዓት ምስኣን ገይሩ የቕርባ። ዕላምኡ ነቲ ንእሽቶ ዝነበረ ነገር ኣጋኒኑ ንኹሉ እቲ ዝገበርካዮ ኣወንታዊ ስራሕ ከም ዝሽፈን ምግባር እዩ። "ርኣዩ፣ እዚ እኮ እዩ እቲ መንነቱ" ብምባል ንኣእምሮ ሰባት ክምርዝ ይፍትን። ሓቀኛ ፈታዊ ጌጋ ጌርካ ይብለካ፣ ጸላኢ ግን ንስኻ ጌጋ ኢኻ ይብለካ። ሓንቲ መዓልቲ እንተዘንጊዕካ፣ ክብሪ ዘይብልካ ሰብ ኢኻ ይብለካ። ሓንቲ መዓልቲ ስራሕ እንተባላሺኻ ዘይትረብሕ ሰብ ኢኻ ይብለካ። እዚ ማለት ነቲ ሓሳብ ዝተፈጸመ ተግባር ምስ ሙሉእ መንነትካ ብምትእስሳር ንኽብርኻ ንምድኻም ዝግበር ስነ ልቦናዊ መጥቃዕቲ እዩ። ጸላኢኻ ጌጋኻ ምስ ረኣየ ዝሓዘነ መሲሉ ክቐርብ ይኽእል እዩ። ኣይ ከመይ ኢልካ ከምዚ ትገብር? ብጣዕሚ እየ ሓዚነልካ ይብለካ። እንተኾነ ግን ኣብ ውሽጡ ናይ ዓወት ስምዒት እዩ ዘለዎ። እዚ ዓይነት ሰብ ንጌጋኻ ንዓኻ ንምእራም ዘይኮነስ ከም መሳርሒ ተጠቒሙ ካባኻ ዝሓሸ ምዃኑ ንምርኣይ ይጥቀመሉ። ንሱ ጻድቕ፣ ንስኻ ግን ሓጢኣተኛ፣ ንሱ ንፉዕ፣ ንስኻ ግን ሰነፍ ገይሩ ንምቕራብ ነቲ ጌጋኻ ከም መድረኽ ይጥቀመሉ ስለ ዘሎ እዩ። ጸላኢ ጌጋኻ ብሚስጥር ኣይነግረካን። ኣብ ቅድሚ ሰብ ክዛረበሉ፣ ክላገጸሉ ወይ ብምኽሪ ሰብ ኣቃልቦ ሰባት ናብቲ ጌጋኻ ክስሕብ ይፍትን። ንኣብነት ኣብ ማእከል ኣኼባ ወይ ኣብ ቅድሚ መሓዙትካ ኮይኑ እታ ትማሊ ዝገበርካያ ጌጋ ከመይ ኣለኻ ሕጂ? ተማሂርካላ ዶ? ብምባል ሸለል ተባሂሉ ዝነበረ ጌጋኻ ዳግማይ ህያው ይገብሮ። ዕላምኡ ንዓኻ ምሕጋዝ ዘይኮነስ ኣብ ቅድሚ ሰብ ውርደት ክስምዓካ ምግባር እዩ። ጸላኢኻ ዝሓለፈ ታሪኽካን ጌጋታትካን ኣይርስዕን እዩ። ሓድሽ ጌጋ ክትገብር ከለኻ ነቲ ቅድሚ ዓመታት ዝገበርካዮ ጌጋታት ኩሉ ዘርዚሩ ይቖጽረካ። ንሱ ንጌጋታት ከም ዕዳ እዩ ዝሪኦ። ንሓደ ሰብ ክትሃርም እንተደሊኻ ድኽመቱ ኣዘኻኽሮ ዝብል መምርሒ ስለ ዘለዎም ኩሉ ግዜ ኣብ ድሕሪትካ ዘሎ ጸሊም ነጥቢ ጥራይ ክትጥምት ይገብረካ። ጸላኢኻ ምፍላጥ ማለት ምስኡ ኲናት ምእዋጅ ማለት ኣይኮነን። ብዝያዳ ርእስኻ ንምክልኻል፣ ሚስጥርካ ንምዕቃብን ካብ ጉድኣት ንምርሓቕን ጥራይ ክትጥቀመሉ ይግባእ። ብልሓት ማለት ንጸላኢኻ ፈሊጥካ ብጥበብ ምርሓቕ ማለት እዩ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።